ሃሌሉያ። የሱስ። የሱስ፣ የሱስ፣ ንባረኸካ ኣለና፣ ነመስግነካ ኣለና። በዚ መዓልቲ እዚ ደሞ ንዓኻ ክነምልኽ፣ ንዓኻ ክንቅድስ፣ ንስምካ ክነዕብዮ፣ ንስምካ ክነዕብዮ። ሃሌሉያ፣ ሃሌሉያ፣ ሃሌሉያ። ኣቦ ክትረድኣና፣ ኣቦ ክትረድኣና፣ ክትረድኣና ንስኻ፣ ንስምካ ክነዕብዮ ትረድኣና። ሃሌሉያ። ኣብዚ ምሳና ክትህሉ፣ ህላውነትካ ብምሉእ ክሽፍነና በኢየሱስ ስም። ህላውነትካ ብምሉእ ክሽፍነና ክንዓቢ። ሃሌሉያ። እንሆ ንጽሊ ኣለና በኢየሱስ ክርስቶስ ስም። መዓልትና በዚ መዓልቲ እዚ ብጸሎት ንጅምር ኣለና። ንስምካ ክነዕብዮ ኣቦ፣ እንሆ መጺና ኣለና። ንስምካ ክነዕቢ፣ ንስምካ ክነዕቢ፣ ክንባርኾ ንስምካ፣ ክንቅድሶ ንስምካ ይግብኣካ ስለ ዝኾነ፣ ይግብኣካ እዩ ኤልሻዳይ፣ ይግብኣካ እዩ ኣዶናይ። ሃሌሉያ፣ ሃሌሉያ። ተባረኽ፣ ተመስገን፣ ተመስገን ብኣና። ሃሌሉያ። ኣቦ ብኣና ክትምስገን ስለ ዝፈተኻ ተመስገን። እንሆ ስምካ ነዕብዮ ኣለና ሎሚ በኢየሱስ ስም። ምትእኽኻብና ናትና፣ ሃሌሉያ፣ ካባኻ ክኾነልና፣ ደገፍካን ብርትዓኻን ክረኸበና፣ ሓይልኻ ኣባና ክሰርሕ፣ ኢድካ ኣባና ክሰርሕ በኢየሱስ ክርስቶስ። ኣቦ በጌታ በኢየሱስ ክርስቶስ፣ ሃሌሉያ። ንመዓልቲ ሰንበት ክትቅድሳ ዘክር ዝብል ቃልካ፣ ሃሌሉያ። እነሆ መዓልቲ ሰንበት በኢየሱስ ክርስቶስ ንዓኻ ክነምልኽ ትናየው ተሰብሲብና ኣለና። ኣቦየ በኢየሱስ ክርስቶስ ትባርኸና፣ ትቀድሰና፣ ብምቕዳስካ ክትቀድሰና፣ በቲ ብሩኽ ምዃንካ ክትባርኸና፣ በቲ ጽድቅኻ ክንጸድቕ ኣቦ፣ ሃሌሉያ፣ ካባኻ ስለ ዝኾነልና፣ ካብ ምሕረትካ ስለ ዝኾነልና፣ ንስኻ ስለ ዝፈተኻ፣ ሃሌሉያ፣ የስ፣ እስኻ ስለ ዝተፈተኻ እዩ ኣቦ፣ ሃሌሉያ፣ ስለ ዝፈተኻ ኢና ኣብዚ ተረኺብና። ንስኻ ስለ ዝመሓርካ ኢኻ፣ ረድኤትካ ኣባና ስለ ዝበዝሐ እዩ፣ ምሕረትካ ኣባና ስለ ዝበዝሐ እዩ። ስለዚ ንባርኽ ኣሎና ንስምካ። የስ፣ ሃሌሉያ። ካብ ሰሙን ናብ ሰሙን ዘሕለፍካና ንስኻ ኢኻ። ሓይልኻ እዩ፣ ምሕረትካ እዩ፣ ለውሃትካ እዩ፣ ጽድቅኻ እዩ ኣምላኸይ። ሃሌሉያ። ስለዚ ነመስግነካ ኣለና፣ ነመስግነካ ኣለና። ደው ምባልናስ ካባኻ እዩ እሞ ተመስገን። የስ፣ ሃሌሉያ። ደው ምባልናስ ካባኻ እዩ ዝኾነልና እሞ ተመስገን። ካብ ምሕረትካ እዩ ኮይነልና ኣቦ፣ ካብቲ ናትካ ለውሃት። ሃሌሉያ። ነመስግኖ ኣለና ንስምካ፣ ነዕብዮ ኣለና ንስምካ፣ ንባርኾ ኣለና ንስምካ። እስኻ ክትከብር፣ ሃሌሉያ፣ ብኣና ስለ ዝፈተኻ፣ ሃሌሉያ። ስለዚ ነመስግነካ ኣለና፣ ንስምካ ንጽውዖ ኣለና በኢየሱስ ክርስቶስ። ኣብዚ ቤት እዚ ንስምካ ንጽውዖ ኣለና፣ ኣብዚ ጉባኤ ንስምካ ንጽውዖ ኣለና፣ ኣብዚ ምስብሳብ እዚ ንስምካ ንጽውዖ ኣለና። ናይ ኣወዳትን ናይ ኣዋልድን ዝኾነ ስብሰባ፣ ናይ ኣዋልድን ናይ ኣወዳትን ዘይኮነ ምትእኽኻብ፣ ናይ ኣወዳትን ናይ ኣዋልድን ዘይኮነ ኣኼባ ክኾነልና ኣቦ፣ ብመንፈስካ ክንምራሕ፣ ብመንፈስካ ክንታተ፣ ብመንፈስካ ክንከይድ በኢየሱስ ክርስቶስ ስም። የስ፣ ናትካ መንፈስ ኣቦ፣ እቲ ዝምዕድ ዝመክር፣ እቲ ዘለብም፣ እቲ ዝሓይል ሓይሊ ዘለዎ ስምካ በኢየሱስ ስም። ኣቦ በጌታ በኢየሱስ ስም። ስለዚ ንጽውዖ ኣለና ንመንፈስካ፣ ንህላውነትካ ንጽውዖ ኣለና። በዚ መዓልቲ እዚ ኸዓ ክትረድኣና፣ በዚ መዓልቲ እዚ ኸዓ ክትድግፈና ኣቦ፣ ንስኻ ስለ ጥራይ ዝፈተኻ። ሃሌሉያ። የስ፣ በኢየሱስ ክርስቶስ ስም። ካብ ማንም በሊጽና ኣይኮናን። ናትካ ምሕረት እዩ በሊጹልና፣ ናትካ ምሕረት እዩ በሊጹልና ኣቦ። ኣብ ቅድሜና፣ ሃሌሉያ፣ ብዙሓት ነገራት ነይረን እየን፣ ክንሳገር ስለ ዝረዳእካና ተመስገን። የስ፣ ናብዚ ክንመጽእ ናትካ ምሕረት ስለ ዝኾነልና እዩ ኣቦ። ብዙሓት ክመጹ እንዳደለዩ፣ ብዙሓት ክትንስኡ እናደለዩ፣ ብዙሓት ነዚ መዓልቲ እዚ ክሪኡ እናደለዩ ዝተረፉ ብዙሓት እዮም። ኣነ ንኣሕዋተይን ግን ምሕረትካ እዩ በዚሕልና። ስለዚ ንባርኸካ ኣለና፣ ነመስግኖ ኣለና ንስምካ። ምሕረትካ ኣባና ስለ ዘብዛሕካ፣ ምሕረትካ ኣባና ስለ ዘዕዘዝካ ነመስግነካ ኣለና። እንሆ ክንውድሰካ መጺና ኣለና። ምትእኽኻብና ደሞ ናትካ ኢድ ጥራይ ክትከውን፣ ኢድካ ዝሓለፈታ ጥራይ ክትከውን። በቃ ናትካ ነገር ጥራይ ክንብል በኢየሱስ ክርስቶስ፣ ናትካ ነገር ጥራይ ክንዛረብ፣ ናትካ ነገር ጥራይ ክነዝምር፣ ናትካ ነገር ጥራይ ክንጽሊ፣ ንስኻ ዘለኻዮ መንፈስካ ዘለዎ በኢየሱስ ስም። የስ፣ መንፈስካ ዘለዎ እቲ ዝምዕድ እቲ ዘለብም በኢየሱስ ክርስቶስ ስም፣ እቲ ኣብ ውድቀት ሰብም ዝመጽእ በኢየሱስ ስም። የስ፣ ኣብ ውድቀትና መጺኻ ተተስእ ኣምላኽ ኢኻ ንስኻ። የስ፣ ትረድእ ኣምላኽ ኢኻ ንስኻ። እቲ ምሕር እቲ ፍውስ ኣምላኽ ኢኻ ንስኻ። ላጃና ማንዳላቫ ጄኔ ሞንዳባያ። የስ፣ ኣብ ጓዳና ትኣቱ ንስኻ ኣቦ። ሃሌሉያ። ኣብቲ ዝደኸምናዮ ብርትዐ ዝኾንካ፣ ኣብቲ ንሕና ዘይንኽእሎ እስኻ ክእለትካ ትለቅቕ፣ ኣብቲ የብለይን ንብሎ ኣለኹ ትብል ኣምላኽ። ስለዚ ደሞ ነመስግኖ ኣለና ንስምካ። የስ፣ ገዲፍካ ዘይትኸይድ፣ ዕሽሽ ዘይትብል ኣምላኽ ንስኻ ጥራይ ኢኻ። ስለዚ ክነመስግነካ ኢና፣ ንስምካ ክንዕብእ ኢና፣ ክንውድሶ ኢና በኢየሱስ ክርስቶስ ስም። በዚ መዓልቲ እዚ፣ ሃሌሉያ፣ ሕልፊ ስለ ዝሃብካና ነመስግነካ ኣለና። እዛ መዓልቲ እዚኣ ደው ኢልና ክንሪኣ ስለ ዝገበርካ ነመስግነካ ኣለና። ንስምካ ንዕብዮ ኣለና ኣቦ በኢየሱስ ክርስቶስ ስም። የስ፣ ስለዚ ተባረኽ፣ ተባረኽ በኢየሱስ ክርስቶስ ስም። እቲ ዘለብም መንፈስካ፣ ሃሌሉያ፣ እቲ ናይ ይቕረታ፣ እቲ ናይ ንስሓ መንፈስካ ናባና ክተብዝሖ በኢየሱስ ክርስቶስ ስም። እዚ መዓልቲ እዚ ናይ ንስሓ መዓልቲ ክኾነልና፣ ናይ ምምላስ መዓልቲ ክኾነልና፣ ገጽካ ናይ ምርኣይ መዓልቲ ክኾነልና፣ ረድኤትካ ንሓተሉ መዓልቲ ክኾነልና ኣቦ። ሃሌሉያ። ስለዚ ካባኻ ክኾነልና። የስ፣ ሃሌሉያ። ዳዊት ካብ ሳኦል፣ ሃሌሉያ፣ ዝፈላልዮም ሲ ኣሕዋተይ፣ ሃሌሉያ፣ ላጃና ማንዳላቫ ጄኔ ሞንዳባያ፣ ንስሓ ጥራይ እዩ በቃ። ናብ ንስሓ ስለ ዝመለሱ ዳዊት እዩ በቃ። ካልእ ግን ምንም ኣይነበረን። ብበደል እንኳን ናይ ዳዊት ክበዝሕ ይኽእል ነይሩ። ግን ደሞ፣ ሃሌሉያ፣ ናብ ኣምላኹ ዝምለስ ዳዊት እዩ ነይሩ። ስለዚ ናይ ንስሓ መዓልቲ ክኸውን፣ ናይ ምምላስ መዓልቲ፣ በቃ ገጽካ ደሊና ናይ ብሓቂ ናይ ምርኣይ መዓልቲ፣ ኣብ ቅድሜኻ ናይ ምውዳቕ መዓልቲ፣ ኣብ ቅድሜኻ ናይ ምስባር መዓልቲ ክኸውን ኣቦ። ሃሌሉያ። የስ፣ ከም ዝኣተናዮ ከይንመላለስ፣ ከም ዝመጻናዮ ከይንኸይድ በኢየሱስ ክርስቶስ ስም። ዝቕየር ነገር ክቕየር በኢየሱስ ስም። ዝቕየር ነገርና ክቕየር በኢየሱስ ክርስቶስ ስም። የስ፣ ዝስበር ነገርና ክስበር in the name of Jesus። ላዳና ባጃና ባያ። የስ፣ ሃሌሉያ። ከከምቲ ናይ መዓልትታትና ከምቲ ዝቐነናዮ ከይንኸይድ፣ ክወድቕ ዘለዎ ነገር ክወድቕ፣ ክቕረፍ ዘለዎ ነገር ካባና ክቕረፍ፣ የስ፣ ክፍወስ ዘለዎ ክፍወስ፣ ክርኢ ዘለዎ ክርኢ ሎሚ በኢየሱስ ስም። ላማናና ባጃና ባያ። መንፈስካ ኣብዚ ክትህሉ፣ በቃ ብመንፈስካ ኣብዚ ክትህሉ በኢየሱስ ክርስቶስ ስም። ላማናናና ባጃና ባያ። እወ፣ ዝቕየር ነገር ክቕየር ሎሚ በኢየሱስ ክርስቶስ ስም። እዛ መዓልቲ ንመፈለጥታ ክትከውን ብኢየሱስ ክርስቶስ ስም። ስቕ ኢልና ምምጻእን ምኻድን ዘይኮነ በኢየሱስ ክርስቶስ ስም። የስ፣ ካብ ርእሲ ምንቕናቕ ዝሓለፈ፣ ኣሜን እወ ኢልና ካብ ምኻድ ዝሓለፈ፣ ላታና ባሻና ባያ፣ ምቕያር ክኸውን በኢየሱስ ክርስቶስ ስም። ናይ ውሽጢ ነገርና ክቕየር፣ ምቕያር ዝኣበየና ሎሚ ግን ካብ መንፈስካን ካብ ህላውነትካን ኣብዚ ክቕየር በኢየሱስ ክርስቶስ ስም። ኣቦ በኢየሱስ ክርስቶስ ስም፣ እዚ መዓልቲ እዚ ንዓኻ በቃ፣ ንዓኻ ጥራይ ብመንፈስ ጥራይ ክንከውን። ኣቦየ ብመንፈስ ጥራይ በኢየሱስ ክርስቶስ፣ ብመንፈስ ንዓኻ ክንቀባበለካ፣ ንቓልካ ብመንፈስ ክንቀባበሎ፣ ንኣምልኾና ብመንፈስ ምምላኽ ክኾነልና፣ ጸሎትና ኩሉ ብመንፈስ ክኸውን፣ ኣብ ንገብሮ ኩሉ በኢየሱስ ክርስቶስ ስም ብመንፈስ ጥራይ ክኸውን፣ ስጋን ደምን ኩሉ ጸጥ ክብል በኢየሱስ ክርስቶስ ስም። የስ፣ ብሽም ወዲ ኣምላኽ ቅርፊት ዘበለ ካብ ኣፍ ደገ ክወድቕ በኢየሱስ ክርስቶስ ስም። ንውሽጢ ዝኣቱ ከይህሉ፣ ምትሕውዋስ ዘይብሉ ክኸውን በኢየሱስ ክርስቶስ ስመ ስልጣን፣ ምምስሳል ዘይብሉ በኢየሱስ ክርስቶስ ስም። የስ፣ ካብ ምምስሳል ክንወፅእ፣ ክንወጽእ በጌታ በኢየሱስ ክርስቶስ ስም። የስ፣ ተመሳሲልና ካብ ምኻድ ክንወጽእ in the name of Jesus። ኣቦ በኢየሱስ ክርስቶስ ስም ምፍልላይ ክኸውን እብል ኣለኹ። በኢየሱስ ክርስቶስ ስም ምፍልላይ ክኸውን። እቲ ናይ ኣምላኽ ንኣምላኽ፣ እቲ ናይ ቄሳር ንቄሳር ከም ተጻሕፈ፣ በኢየሱስ ክርስቶስ ስም ንዓኻ ጥራይ ዝግባኣካ ክብሪ ክነምጽእ ኣብዚ ቤት ደው ምስ ንብል፣ ሃሌሉያ፣ ኣብዚ ቤት ደው ክንኣቱ ከለና በጌታ በኢየሱስ ክርስቶስ ስመ ስልጣን ናይ ኣምላኽን ናይ ስጋን ክንፈላልዮ ብሽም ወዲ ኣምላኽ፣ ሃሌሉያ፣ ዝቐነናዮ ኩሉ በኢየሱስ ክርስቶስ ከልእ ዘበለ ምብጥጣስ ክኸውን፣ ኣቦ ጸልማት ዘበለ ምግላስ ክኸውን በኢየሱስ ክርስቶስ። የስ፣ ንዓኻ ጥራይ እንዳተጠማመትና ክንጽበየካ፣ ንዓኻ ጥራይ፣ ንመንፈስካ ጥራይ፣ ሰብ ምርኣይ ከይከውን በኢየሱስ ክርስቶስ። ንዓኻ ጥራይ ክንርኢ ኣቦ፣ ንዓኻ ጥራይ በኢየሱስ ክርስቶስ እንጽበዮ ናትካ መንፈስ ክኸውን በዚ መዓልቲ እዚ እንጸባበዮ ነገር፣ ሃሌሉያ፣ የስ፣ ካባኻ ጥራይ ክኸውን በኢየሱስ። ክስቶ ተመጸ፣ ክስቶ ተመጸ ዘይኮነስ ኣምላኸይ ኣብዚ ኣሎ ክንብል በኢየሱስ ክርስቶስ። የስ፣ እቲ ዝምሕር፣ እቲ ዝፍውስ ኣብዚ ኣሎ። ሃሌሉያ። የስ፣ እቲ ብዙሕ ነገር ዝሓልፍ በኢየሱስ ክርስቶስ፣ እቲ መከራ ዘረስዕ ኣብዚ ኣሎ። ኣርዑት ዘበለ ዘደርቢ ኣብዚ ኣሎ ክኸውን በኢየሱስ ክርስቶስ። ኣርዑትና ኣብዚ ደርቢና ክንከይድ በኢየሱስ ክርስቶስ። ኣቦ ብሽም ወዲ ኣምላኽ፣ ሃሌሉያ፣ ሓደ እንኳን ከም ዝመጾ ከይምለስ እብል ኣለኹ። በኢየሱስ ክርስቶስ ስም ከም ዝመጾ ምምላስ ከይከውን፣ ኣቦ ክወድቕ ዘለዎ ክወድቕ፣ ክፍወስ ዘለዎ ክፍወስ፣ ብሽም ወዲ ኣምላኽ፣ ሃሌሉያ፣ ክፍታሕ ዘለዎ ክፍታሕ በኢየሱስ ክርስቶስ ስም። የሽንካር ዘበለ ሒዙ ዝመጸ ክፍታሕ እብል ኣለኹ። ሓንካሳትን ቆራያትን፣ ሃሌሉያ፣ ክርእዩን ክኸዱን በኢየሱስ ክርስቶስ ስም። የስ፣ ናይ ፈውሲ ሓይልኻ ኣብዚ ክትገብር ኣቦ፣ ናይ ብርትዐ ሓይልኻ ኣብዚ ክትገብር፣ ረድኤትካ ኣብዚ ክኸውን ሎሚ በኢየሱስ ክርስቶስ ስም። ላዳናባ ጃና ማንዳላባ እያ። ኣቦ በኢየሱስ ክርስቶስ ስመ ስልጣን ከምዚ ዝበለ ዕዳ፣ ከምዚ ዝበለ ግደ ክትበና፣ ከምዚ ዝበለ ግደ ክትበና በኢየሱስ ክርስቶስ ስም። ላማናናናባ ጃና ማንዳላላባ ዳናባ እያ። የስ፣ ካባኻ ጥራይ ክኾነልና በቃ። ምስ መንፈስካ ምትሕሓዝ፣ ምሳኻ ምጽግጋዕ ክኾነልና ኣቦ፣ ምሳኻ ምቅብባል በኢየሱስ ስም። የስ፣ ምስ ናትካ ሓሳብ ጥራይ ምትንኻፍ ክንከውን ብሽም ወዲ ኣምላኽ። መን ደው ይበል ኣይንርኣዮ እብል ኣለኹ። ንስኻ ግን ቀዳምነት ተራእየ ሎሚ። በዚ መዓልቲ እዚ ንስኻ ጥራይ ተራእየ ኣብዚ ቦታ። ንስኻ ጥራይ ንገስ ኣብዚ ቦታ። ንስኻ ርእሲ ኩን ኣብዚ ቦታ በኢየሱስ ስም። ንስኻ ጥራይ ኣቦ፣ ሃሌሉያ። የስ፣ ርእሲ ኮይንካ ተራእየ ኣብዚ። ዋና ኮይንካ ተረኸብ ኣብዚ በኢየሱስ ክርስቶስ። የስ፣ ዋና በኢየሱስ ክርስቶስ ኣሎ የሱስ ክንብል። እሱ ፈዋሲ እዩ በኢየሱስ ክርስቶስ። ኣብኡ ኣሎ ክፍወስ እየ ክኸውን በኢየሱስ ክርስቶስ። ኣብኡ እኮ የሱስ እዩ ዘሎ ጥራይ ክኸውን በኢየሱስ ክርስቶስ። ንሰባት ዘጠምት ኣዒንትና በኢየሱስ ክርስቶስ ካብ ሰባት ምልዓል ይኹን እብል ኣለኹ። ኣዒንተይሲ፣ ሃሌሉያ፣ ናብ ኣኽራናት የልዕል ኣለኹ። ረድኤተይሲ ካበይ እዩ ዝመጸኒ? ረድኤተይሲ ካብቲ ሰማይን ምድርን ዝገበረ ከም ተጻሕፈ፣ ረድኤትና ካባኻ ጥራይ ክንጠማመት፣ ረድኤትና ካባኻ ጥራይ ክንጽበ በኢየሱስ ክርስቶስ። በዚ መዓልቲ፣ ሃሌሉያ፣ ሓደ እንኳን ብሽም ወዲ ኣምላኽ ሰብ ደልዩ ኣይምጻእ እብል ኣለኹ። ሰብ ደልዩ ኣይምጻእ በኢየሱስ ክርስቶስ። ናትካ ገጽ ምጥምማት ምስ ኣምላኸይ ረኺበዮ፣ ኣብኡ ኸዓ ነገረይ ፈቲሐዮ ክኸውን በኢየሱስ። ላማዳናባ ጃናባ እያ። ዛዳናናናና ማንዳላባ ጄኔ ሞንዳላባ እያ። የስ ኣምላኽ ንስኻ፣ ንስኻ ጥራይ በኢየሱስ ክርስቶስ። ንስኻ ጥራይ ክትርከብ ኣብዚ በኢየሱስ ክርስቶስ። ሓደ እንኳን ሓይሉ ከየርኢ በኢየሱስ ክርስቶስ። ሓደ እንኳን ማንነቱን ስልጣኑን ከይሰብኽ፣ ሓደ እንኳን ናቱ ንፍዓት ከይነግር፣ ናትካ ጥራይ በኢየሱስ ክርስቶስ። ምሕረትካ ጥራይ ክዝመር፣ ምሕረትካ ጥራይ ክግለጽ በኢየሱስ። የስ፣ ሃሌሉያ። እቲ ዝሰምዓኒ ግን ብደሓን ክነብር፣ ንኽፉእ ከይፈርሀ ኸዓ ክሃድእ እዩ ከም ተጻሕፈ፣ ህድኣት ክኸውን በኢየሱስ ክርስቶስ። ምሳኻ ካብ ምርኻብ ዝተላዕለ ዝተላዕለ ህድኣት ክኸውን። የስ፣ ምሳኻ ምትሕሓዝ። ሃሌሉያ። ናጋዳና ባጃናባያ። ዘይሃድአ ዘበለ ክሃድእ፣ ጸጥ ዘይበለ ዘበለ ጸጥ ክብል በኢየሱስ ክርስቶስ። የስ፣ መልሲ ሕቶ ኢኻ ንስኻ። ፍትሒ ዝኾንካ ኣምላኽ ኢኻ። መፍትሒ ዘይኮንካስ ፍትሒ ዝኾንካ ኣምላኽ ኢኻ። ንጥቑዓት ፍትሒ ተውፅእ ኣምላኽ ኢኻ። ስለዚ ሎሚ በኢየሱስ ክርስቶስ ስመ ስልጣን ነገራት ኩሉ ናባኻ ንድርብዮ ኣለና። ኣርዑትና ናባኻ ንድርብዮ ኣለና። ናጋጃና ማንዳላባያ። ኣርዑትካ ደሞ ክንስከም፣ እቲ ንስኻ ትደልዮ ንሕና ክንስከሞ፣ ኣቦ ናትና ዘበለ ግን ኣብ እግርኻ ንድርብዮ ኣለና። ንሕና ሒዝናዮ ዝመጻና ግን ኣብ ኢድካ ንድርብዮ ኣለና። የስ፣ በኢየሱስ ክርስቶስ ስመ ስልጣን ኣቦ ካባኻ ጥራይ ክኾነልና፣ በቃ ምሳኻ ጥራይ ምትሕሓዝ ክኾነልና፣ ምሳኻ ምግጥጣም በኢየሱስ ክርስቶስ፣ ዘይምትሕልላፍ ምሳኻ በጌታ በኢየሱስ ክርስቶስ። የስ፣ ሃሌሉያ። ናይ ዳግም ዕድል ዘለካ ንስኻ ስለ ዝኾንካ፣ ናይ ዳግም ዕድል በኢየሱስ ክርስቶስ፣ ሓደ ሰብ በኢየሱስ ክርስቶስ ናይ ዳግም ዕድል ክፍጠር ሎሚ በኢየሱስ ክርስቶስ፣ ናይ ዳግም ዕድል በጌታ በኢየሱስ ክርስቶስ። ናጋዳና ባጃና ባያ። የስ፣ ዳግም ዕድል እትህብ ንስኻ ጥራይ ኢኻ። ኣብ ሰብ ዳግም ዕድል ዝበሃል የለን። ስለዚ ሎሚ በኢየሱስ ክርስቶስ ስመ ስልጣን ኣባኻ ንውከል ኣለና፣ ኣባኻ ንውከል ኣለና ኣቦ። ናይ ዳግም ዕድል ክትበና በኢየሱስ ክርስቶስ፣ እንንስሓሉ እንምለሰሉ በኢየሱስ ክርስቶስ ስመ ስልጣን። የስ፣ ምሳኻ ጥራይ ንተሓሓዘሉ በኢየሱስ ክርስቶስ። ናይ ዳግም ዕድል በጌታ በኢየሱስ ክርስቶስ፣ በጌታ በኢየሱስ ክርስቶስ። ሓደ እንኳን ከይተፈወሰ ከይወፅእ፣ ሓደ እንኳን ከይቀለሎ ከይወፅእ፣ ሓደ እንኳን ከም ዝመጾ ከይከይድ፣ ሓደ እንኳን ምስ ሕትኡ ከይምለስ በኢየሱስ ክርስቶስ። ሓደ እንኳን ኣቦ፣ ሃሌሉያ፣ እንቆቁልሹ ከይተፈትሐ ከይከይድ በጌታ በኢየሱስ ክርስቶስ። እንቆቁልሽ ትፈትሕ ኣምላኽ ንስኻ ጥራይ ኢኻ። ስለዚ ብሽም ወዲ ኣምላኽ ኣብዚ ምስ ዝረግጻ፣ ሃሌሉያ፣ ናይ ምእመናን ኣእጋር በኢየሱስ ክርስቶስ፣ ኣቦ በጌታ በኢየሱስ ክርስቶስ፣ ኩሉ ነገሮም ዘረስዕ፣ እቲ ኩሉ ሓዘኖም ዘረስዕ፣ ከልእ ዝፈትሕ ሓይልኻ፣ ናጋዳና ማጃና ባያ፣ ጸልማት ዝለቅቕ ሓይልኻ በኢየሱስ ክርስቶስ። የስ፣ ጸልማት ዝለቅቕ ማንነትካ፣ ዝጋርድ ዘበለ ዘልዕል ማንነትካ ሎሚ ብሽም ወዲ ኣምላኽ፣ ሃሌሉያ፣ ኣብዚ ብምህላውካ በኢየሱስ ክርስቶስ ናይ ብዙሕ ሕቶ መልሲ ክኸውን ይብል ኣለኹ። ናይ ብዙሕ ሕማም ምፍዋስ በኢየሱስ ክርስቶስ። የስ፣ በኢየሱስ ክርስቶስ ስመ ስልጣን ካባኻ በኢየሱስ ክርስቶስ፣ ካባኻ ዝተለዓለ፣ ካብ ሙሉእነትካ ዝተለዓለ፣ ምሳና ካብ ምህላውካ ዝተለዓለ ኣቦ፣ ሃሌሉያ፣ ህድኣት ክኸውን በጌታ በኢየሱስ ክርስቶስ፣ ህድኣት ክኸውን በኢየሱስ ክርስቶስ ስመ ስልጣን። የስ፣ ህድኣት ክኸውን በጌታ በኢየሱስ፣ ምትሕሓዝ ክኸውን፣ ምስጥጣም ክኸውን በኢየሱስ ክርስቶስ ስመ ስልጣን፣ ምርኻብ ክኸውን፣ ምስምማዕ ክኸውን በኢየሱስ ክርስቶስ ስመ ስልጣን። ኣቦ፣ ሃሌሉያ፣ ራጃና ማንዳላባያ፣ ከምቲ ንስኻ ዝመሃርካና፣ ከምቲ ናትካ ነገር፣ ሃሌሉያ፣ የስ፣ ኣነ ክጸንዕ ንስኻ በል ክንለማመድ። በቃ በኢየሱስ ክርስቶስ ስመ ስልጣን፣ እወ ንስኻ በል ኣነ ክጸንሕ በኢየሱስ ክርስቶስ፣ ትኽእል ኢኻ ምባል ክንለማመድ በኢየሱስ ክርስቶስ ስመ ስልጣን። ሃሌሉያ። ኣቦ ንስኻ ጥራይ ክትረኣየልና ሎሚ በዚ መዓልቲ እዚ፣ ንስኻ ጥራይ ክትረኣየልና፣ ክብርኻ ጥራይ ኣብዚ ክንነብር፣ በቃ ክብርኻ ጥራይ በጌታ በኢየሱስ ክርስቶስ ስመ ስልጣን፣ ንዓኻ ጥራይ ክንጥምት በኢየሱስ ክርስቶስ ስመ ስልጣን። ኩሉ ነገርና ክቕየር ብሽም ወዲ ኣምላኽ፣ ኩሉ ነገርና በጌታ በኢየሱስ ንምልክት ዝኸውን መዓልቲ ክኾነልና፣ ንምልክት ዝኸውን መዓልቲ ክኾነልና በኢየሱስ ክርስቶስ ስመ ስልጣን። ኣቦ ዘይተቐየረ ማንነት ክትቅይሮ፣ በቃ የስ፣ ክትቅይሮ ትኽእል ኣምላኽ ንስኻ ኢኻ ኣቦ። ስለዚ ንባረኸካ ኣለና፣ ነመስግነካ ኣለና። ናይ ዳግም ዕድል ስለ ዘለካ ነመስግነካ ኣለኹ በጌታ በኢየሱስ ክርስቶስ ስመ ስልጣን። እንሆ ንኣገልገልቲ ይጸልይ ኣለኹ በኢየሱስ ክርስቶስ ስመ ስልጣን። ኣቦ ካባኻ ጥራይ ብሽም ወዲ ኣምላኽ ኣእምሮኦምን ስጋኦምን ኩሉ ክርስዕዎ ብሽም ወዲ ኣምላኽ። ካብ ስጋ ኾነ ካብ ኣእምሮ ዝግልጋል ዘበለ በጌታ በኢየሱስ ክርስቶስ ስመ ስልጣን ጸጥ ክብል፣ ብመንፈስካን ብሓቅኻን ከገልግሉ በኢየሱስ ክርስቶስ ስመ ስልጣን ክትረድኦም በጌታ በኢየሱስ፣ ክተበርትዖም ብሽም ወዲ ኣምላኽ፣ ዝበልካዮ ጥራይ ክብሉ በኢየሱስ ክርስቶስ፣ ንዓኻ ዝገልጽ ጥራይ ክዛረቡ፣ ካብ ኣፋቶም ናትካ ክብሪ ጥራይ ክወጽእ በኢየሱስ ክርስቶስ ስመ ስልጣን። ኣነ ዝብል ዘበለ ኩሉ ብሽም ወዲ ኣምላኽ ካብ ኣእምሮኦም ክትሓኮ በኢየሱስ ክርስቶስ ስመ ስልጣን፣ ካብ ልቦም ክትምንቁሶ በኢየሱስ ክርስቶስ ስመ ስልጣን። ናትካ ነገር ጥራይ ክዛረቡ፣ ናትካ ጥራይ ከድመልኩ፣ ናትካ ጥራይ ክዝምሩ፣ ናትካ ጥራይ ክሰብኩ፣ ንስምካ ጥራይ ክዕብዩ በኢየሱስ ክርስቶስ ስም። የስ፣ ናትካ ጥራይ በኢየሱስ፣ ንዓኻ ዘርኢ ጥራይ ናባኻ ከጠምቱና በኢየሱስ ክርስቶስ ስም። የሱስ ክርስቶስ ኣብ ዘሎ ኢና ክንርእየካ በኢየሱስ ክርስቶስ ስም። የስ፣ ኩሉ ነገሮም ጸጥ ይበል። መንፈሶም ጥራይ ይንቃሕ በኢየሱስ ክርስቶስ። መንፈሶም ጥራይ፣ ሃሌሉያ፣ ምስማዕ ካባኻ ይኹን እብል ኣለኹ በኢየሱስ ክርስቶስ። ስልጣን ኣእዛኖም ንዓኻ ጥራይ ይስማዕ። ኣፎም ደሞ ናትካ ጥራይ ይዛረብ በሽም ወዲ ኣምላኽ። ስግኦምን፣ ሃሌሉያ፣ ሓሳብ ኣእምሮኦምን ኩሉ ይጽናሕ በኢየሱስ ክርስቶስ ስልጣን። ናጋዳና ባጃና ማያ በኢየሱስ ክርስቶስ ስልጣን። እነኹ ደሞ ንምእመን እጽሊ ኣለኹ። ኣቦ ካባኻ ጥራይ በኢየሱስ ክርስቶስ ስልጣን። የስ፣ ብናትካ ምሕረት ምስምማዕ ክኸውን ብሽም ወዲ ኣምላኽ፣ ሃሌሉያ። ዝቐነነ ዘበለ ዘጥዒ፣ ሃሌሉያ፣ መንፈስካ ክትለቅቕ በኢየሱስ ክርስቶስ ስልጣን። ስሕተት ዝመስል ዘበለ በኢየሱስ ክርስቶስ ስልጣን፣ ንስኻ ግን ኣስተኻኺልካ፣ ሃሌሉያ፣ ንህዝብኻ ክትቀልብ በኢየሱስ ክርስቶስ፣ ክትምግብ በኢየሱስ ክርስቶስ ስልጣን። የስ፣ ጌጋ ዘበለ ክትኣልዮ ብሽም ወዲ ኣምላኽ፣ ዝረአ ዘይረአ ጌጋ ክትኣልዮ በኢየሱስ ክርስቶስ ስልጣን። ኣብ ልቢ ሰብ ሕቶ ዝኸውን ዘበለ ክትኣልዮ በኢየሱስ፣ ብመንፈስ ጥራይ ምቅብባል ክኸውን እብል ኣለኹ በኢየሱስ ክርስቶስ ስም። ብመንፈስ ጥራይ ምቅብባል በኢየሱስ ክርስቶስ ስም። ናጋዳና ባጃና ማንዳላባያ። የስ፣ ብመንፈስ ጥራይ በኢየሱስ ክርስቶስ። ኣቦ ካባኻ ጥራይ በኢየሱስ ክርስቶስ። የስ፣ ምቅብባል፣ ምትሕቑቓፍ፣ ምትሕሓዝ ክኸውን በኢየሱስ ክርስቶስ ስልጣን። ብሽም ወዲ ኣምላኽ፣ ሃሌሉያ። ምብትታን ኣይኹን እብል ኣለኹ በኢየሱስ ክርስቶስ ስልጣን። ካልእ ተዛሪቡ ካልእ ዘስምዕ ኣይኹን እብል ኣለኹ በኢየሱስ ክርስቶስ ስልጣን። መንፈስካ ይሃሉ ብሽም ወዲ ኣምላኽ፣ ሃሌሉያ። ጌጋ እንኳ እንተኾነ ዘስተኻኽል መንፈስካ ኣቦ ብሽም ወዲ ኣምላኽ፣ ሃሌሉያ፣ ዝሕልፍ መንፈስካ in the name of Jesus። ናጋዳና ማጃና ማንዳላባያ። ኣቦ በጌታ በኢየሱስ ክርስቶስ ስም። የስ፣ ሃሌሉያ። ኣቦ ኣብ ድኻም ዘለዉ ኣሕዋትና፣ ኣብ ድኻም ዘለዉ ኣሕዋትና ብሽም ወዲ ኣምላኽ፣ ካብ ቤተ ክርስቲያን ዝተረፉ ኣሕዋትና እነኹ ናባኻ ነምጽኦም ኣለና፣ ናብ ቅድሜኻ ነቕርቦም ኣለና። ኣቦ በኢየሱስ ክርስቶስ ስልጣን፣ ብምንታይ ይኸውን ኣይንፈልጥን፣ ብምንታይ እዮም ተሪፎም ኣይንፈልጥን። መምጽኦም ምኽንያት ግን ንስኻ ጥራይ ክትከውን፣ ንዓኻ ክረኽቡ ጥራይ ክመጹ፣ ንዓኻ ጥራይ ደልዮም ክመጹ። የስ፣ በኢየሱስ ክርስቶስ ስልጣን፣ ብሰብ ይትረፉ፣ ብነገራት ይትረፉ፣ ዘይምጥዕዓም ይትረፉ፣ ውድቀት ይኹን በኢየሱስ ክርስቶስ። ግን ደሞ ንዓኻ ክረኽቡ ጥራይ ክመጹ፣ ምንቅሖም ድንገት በኢየሱስ ክርስቶስ ስልጣን። ትዝ እትብሎም ንስኻ ክትከውን፣ ትዝ እትብሎም ንስኻ ክትከውን፣ ንዓኻ ክርእዩን ንዓኻ ክገጣጠሙን ክመጹ፣ ምትንስሳእ ክኸውን ኣብ ልቦም፣ ምትንስሳእ ክፍጠር ኣብ ልቦም በኢየሱስ ክርስቶስ ስልጣን። የስ፣ ምትንስሳእ ክኸውን በኢየሱስ ክርስቶስ ስልጣን። ኣብቲ ዝወደቐ ትኣቱ ኣምላኽ ኢኻ፣ ነቲ ዝወደቐ ተተንስእ ኣምላኽ ኢኻ በኢየሱስ ክርስቶስ ስልጣን። የስ፣ ሃሌሉያ። እቶም ከሰስትኽስ ኣበይ ደኣ ኣለዉ ከም ተጻሕፈ፣ ሃሌሉያ፣ ዝኸሶም ውስጦም ዘበለ፣ ዝኸሶም ሰብ ዘበለ ካብ ልቦም፣ ካብ ኣእምሮኦም፣ ካብ ኣዒንቶም ክተርሕቐሎም፣ ናትካ ምሕረት ግን ክዝክሩ፣ ድንገት ትዝ ክትብሎም በኢየሱስ ክርስቶስ ስልጣን። ኣእጋሮም ናብ ቤተ ክርስቲያን ክቃንዓ በኢየሱስ ክርስቶስ ስልጣን። የስ፣ ሕብረት ሕዋስ ዘግድፍ ዘበለ ካብ ህይወቶም ክእለ ብሽም ወዲ ኣምላኽ። ምትራፎም፣ ሃሌሉያ፣ ንዓኻ ይሕስበካ እዩ ኣምላኸይ፣ ንዓኻ ይሕስበካ እዩ፣ ንዓኻ የሕዝነካ እዩ። ስለዚ በኢየሱስ ክርስቶስ ስልጣን ኣብ ልቦም ምትስሳእ ግበር። ሎማዓንቲ ኢድካ ኣንብር ብሽም ወዲ ኣምላኽ። ምትራፍ ኣይኹን፣ ይጓየዩ እብል ኣለኹ በኢየሱስ ክርስቶስ ስልጣን። የስ፣ ይጓየዩ በኢየሱስ ክርስቶስ ስልጣን። ምትራፎም ንዓኻ ክሳራ እዩ የሱስ፣ ንዓኻ ደስ ኣይብለካን እዩ። ሓንቲ በጊዕ እንኳ እንተጠፍአት ንዓኻ ሓጎስ የብላን። ላጋታና ማንጃላ ባንዳያ ዛዳናናና ማንዳላባ ጄኔ ሞንዳላባያ። ስለዚ ሎሚ በኢየሱስ ክርስቶስ ብምሕረትካ ክተሳስኡ፣ ብምሕረትካ ከም ብሓድሽ ክሕደሱ፣ ዝሕድስ መንፈስካ ክትለቀሎም፣ ዘተንስእ መንፈስካ ክትለቀሎም በኢየሱስ ክርስቶስ ስልጣን። ኣቦ፣ እዚ ስለ ትገብር ነመስግነካ ኣለና። ክብሪ ኩሉ ንዓኻ ንበካ ኣለና። የስ፣ ረድኤትካ ኣብዚ ቤት እዚ ስለ ዘሎ ተመስገን። ምስራሕ ኣብዚ ስለ ዘሎ ተመስገን። እታ ዓባይ ኢድካ ኣብዚ ስለ ዘላ ተመስገን። የስ፣ ምስ እንቆቁልሽና ስለ ዘይትገድፈና ተመስገን። ምሕረትካ ስለ ዝበዝሓልና ተመስገን። ንባርኸካ ኣለና፣ ነመስግነካ ኣለና፣ ንስምካ ንዕብዮ ኣለና። በቃ ኤልሻዳይ ስለ ዝኾንካ ተመስገን። ብዙሕ ነገርና ስለ ዝፍታሕ ተመስገን። ኣቦ ቀዲምካ ንስኻ ስለ ትርከበልና ተመስገን። ንባርኸካ ኣለና። መዓልትና ኩሉ ንዓኻ ንበካ ኣለና። ንምእመን ኩሉ በኢየሱስ ክርስቶስ ስመ ስልጣን ዘይመፀ ዘበለ ኣእጋሮም ክተቀላጥፍ፣ ብቕድሚትን ብድሕሪትን ንስኻ ክትክብኩሞምን ክትጓስዮምን ክትመርሖም፣ ክፉእ ዘበለ ከይረኽቦም በኢየሱስ ክርስቶስ ስመ ስልጣን። ናጋዳና ባጃና ማንዳላባያ ነገልገልትናም ንዓኻ ኣሕሊፍና ንህብ ኣለና። ኣቦ በኢየሱስ ክርስቶስ ስመ ስልጣን ብመንፈስካ ክትስውሮም፣ ሓዊ መንፈስካ ኣብዚ ክትገብር ብሽም ወዲ ኣምላኽ። እቲ ንሓንካሳት ዘኸይድ፣ እቲ ንዕውራት ዘርኢ መንፈስካ ኣብዚ ክህሉ በጌታ በኢየሱስ ክርስቶስ። እዚ ስለ ትገብር ነመስግነካ ኣለና። ክብሪ ኩሉ ንዓኻ ይኹን። መዓልትና ንዓኻ ኣሕሊፍና ንህብ ኣለና። ክበር ተመስገን ዘለዓለማዊ ዝኾንካ ኣምላኽ። ሃሌሉያ፣ ኣሜን።